እንኳን ሰላም መጻኹም ስለዚህ መጻኹም ብጣዕሚ ደስ ይልኒዩ ክብረት ይሃበለይ ብሽም ፈለግ ሚድያ አመስግነውኩም ደሊ ሕጽር ዝበለ ጽሑፍ አዳሊና ዘለና ከም መበገስ ዝኾነና ንምይጥ ከም መበገስ ዝኾነና ጽሑፍ ማለት ናይዚ ጽሑፍ ዓላማ ዝኾነ ይኹን ፖለቲካዊ ዳበ ኾነ ፖለቲከኛ ንምኹናን ዘይኮነ ኣብ ትግራይ ክመጽእ ዘሎ ፖለቲካዊ ለውጢ ንጹር አንፈት ንምቕማጥ ኣብ መጻኢ ጉዕዞ ፖለቲካ ትግራይ ማሕበረሰብ ዝዕብልሉ ኢሊታት ኮነ ፖለቲከኛታት ንኸይፍጠሩ ዘኽእሉ ትካላት ንኽህነጹ ንምግባር ዝዓለመ እዩ ሕጂ ተሓቀኛ ለውጢ ብኸመይ ኢና ክመጽእ ዝኽእል ኣብ ዝብል እዩ ዛዕባ ናይ ለውጢ ምንቅስቓስ ጀመሩ ኣካላት ስለ ዘለዉ ትሽሙ ለውጢ ክበሃል ይኽእል ግን ተሓቀኛ ለውጢ ከመይ እዩ ክመጽእ ዝኽእል ትመንእሰይ ትግራይ ዝጠልቦ ዘሎ ቁጠባዊ ለውጢ ማሕበረሰባዊ ለውጢ ከምኡውን ፖለቲካዊ ለውጥታት እዮም ሶ ናብቲ ትኽክለኛ ፖለቲካዊ ለውጢስ ከመይ ጌርና ኢና ንሳገር ዝብል እዩ ትቐንዲ እቲ ሓደ ቀዳማይ እንታይ ካብ ናይ በቀል ፖለቲካ ክንርሓቅ ክንከል ኣለና ዝብል ነጥብ እየ ኣልዒለ እቲ መጀመርታ ማለት ሓቀኛ ለውጢ ክንኣቱ ተኾይና ካብ ናይ በቀል ፖለቲካ ሪቨንጅ ፖለቲክስ ካብ ወፃኢ ክንከውን ክንክእል ኣለና እዚ እንታይ እዩ ካብ በቀል ፖለቲካ እንተርሒቕና ናብ ለውጢ ጎደና እትወስድ ባቡር ተሳፊርና ኣለና ማለት እዩ ምክንያቱ ካብ በቀል ምርሓቅ ድኽመት ኣይኮነን መጻኢኻ ውሕስ እትገብረሉ ውሳነ እዩ ካብ በቀል ምርሓቅ ሕሉፍ ምርሳዕ ማለት ኣይኮነን እቲ ሕሉፍካ ንመጻኢኻ ከየጸልምቶ ከየመሓድሮ ዕድል ምኽላእ ማለት እዩ ሶ ለውጢ እንደሌሉ ዘለና ምክንያት ትማልን ዝጎድኡና ኣካላት ንምጉዳእ እንተይኮነ ትማልን ዝጎድኡና ኣካላት ንምጉዳእ እንድሕር ኮይኑ እተን ክንሃንፀን እንደልን ዘለና ትካላት ኣይንሃንፀንን ማለት እዩ ትማልን ዝጎድኡና ኣካላት ንምጉዳእ እንተኮይና እቲ ለውጢ እንደልዮ ዘለና ኣባይተ ፍርዲ ናይ ፖሊስ ትካላት ምምሕዳራዊ ትካላት ኩለን ነዞም ትማሊ ዝበደሉና እንብሎም ሰባት ንዓኣቶም መቕፅዒና ክንጥቀመለን ህዝቢ መገልገሊ ኣይንገብረንን ዘለና ማለት እዩ ሶ መጀመርያ ካብ በቀል ፖለቲካ ክንርሕቕ ኣለና ነፃን ካብ ፖለቲካ ገለልተኛን ዝኾና ትካላት ንኽንሃንፅ ሕግን ስርዓትን ተኸቲልካ ህዝብና ፍትሒ ክረክብ ንምግባር ካብ ዝብል ርትዓዊ እምነት እንተተበጊስና ጥራሕን እዩ እቲ ተሓቀኛ ለውጢ ከነምፅእ ንኽእል ዝብል ነጥቢ ኣልዕልና ኣለና እቲ ካልኣይ ፖለቲካዊ ለውጢ ክመፅእ ኣለዎ ብትግራይ ተዓቢ ፖለቲካዊ ለውጢ ማለት ነቲ ማሕበረሰብ ዝመርሕ መራሒ ምቕያር ዘይኮነስ እቲ ማሕበረሰብ ዝምርሐሉ መንገዲ ምቕያር ማለት እዩ ብሓፈሻ ትግራይ መን እንተመሪሕዋ እዩ ኩለ መድያዊ ዕቤት ከተምፅእ ትኽእል ንዝብል ሕቶ ዝምልስ ዘይኮነስ ትግራይ ብኸመይ እንተተመሪሓያ ኩለ መድያዊ ዕቤት እተምፅእ ንዝብል ሕቶ ዝምልስ እዩ ፖለቲካዊ ለውጢ ማለት እዚ ማለት ድማ ስልጣን ዝርከበሉ ወይ ድማ ዝተሓዘሉ ዝነበረ ጉጉይ መንገዲ ምቕያር ስልጣን ዝትግበረሉ ስልጣን ዝድረተሉ ከምኡ ድማ ዝሰጋገረሉን ንጹርን ሕጋውን መስርሕ ምዝርጋሕ ማለት እንትኸውን ናይ መሪሕነት ለውጢ የጠቓልል እዩ ናይ ሕግን ፖሊስን ለውጥታት ኣብነት ናይ ትምህርቲ ፖሊሲ ናይ መሬት ፖሊሲ ምቕያር የጠቓልል እዩ ከምኡውን ናይ ዜጋታት ፖለቲካዊ ተሳትፎ ምናምን የጠቓልል እዩ ኣብዚ ፖለቲካዊ ለውጢ ክንብል ከለና ማለት እዩ ፖለቲካዊ ለውጢ እንትመጽእ ምስኡ ስዒቡ ናይ ኢንስቲቱሽናል ሪፎርም ይመጽእ እዩ ናይ ትካላዊ ለውጥታት ማለት እዩ ናይ ትካላት ለውጢ ይመጽእ እዩ ትካላዊ ለውጢ ማለት ኣብ ኩለን መንግስታዊ ኣብያተ ዕዮ ወይ ድማ መንግስታዊ ትካላት ዝግበር ናይ ፖሊስታት ለውጢ ናይ ማሕወር ለውጢ ስፔሻሊ ናይ ስትራክቸር ለውጢ ምግባር ማለት እዩ ለምሳሌ ኣብ ናይ ፖሊስ ናይ ጸጥታ ትካል ዝመርሕ ዝነበረ ሰብ ምቕያርሲ ፖለቲካዊ ለውጢ ይኮነን ናይ መሪሕነት ለውጢ እዩ ሶ ትግራይ ዘድልያ ዘሎ ግን ናይ መሪሕነት ለውጢ ማለት እዩ ሶ እዚ ናይ ፖሊስ ትካል እንታይ ኢኻ ትገብሮ ኣሰራርሑ ዝነበረ ድሕሪ ኣሰራርሓ ምቕያር ሓድሽ ኣሰራርሓ ክኽተል ሓድሽ ሲስተም ከተኣታቱ ምግባር እዩ እቲ ፖለቲካዊ ለውጢ ክንብሎ ንኽእል ዝብል ነጥቢ ኣልዒልና ኣለና እቲ ራብዓይ ንተወሳነን ግን እንታይ እዩ ጥጋቢ ሕጂ ኩሉና እውን ዘየሳነየና ዘሎ ኣብዚ ኣብ ኣዲስ ኣበባ እውን ናይ ለውጢ ምንቅስቓስ ምናምን ኢሎም ጀሚሮም ዘለዉ ኣካላት ዘየሳነየና ዘሎ ሓደ እንታይ እዩ ፖለቲካዊ ባህሊ ፖለቲካል ካልቸር እቲ ነጥቢ እንታይ እዩ ብተመሳሳሊ ፖለቲካል ካልቸር ዝተፈለየ ፖለቲካዊ ቼንጅ ምምፃእ ይካል ፖለቲካዊ ባህልኻ ከይቀየርካ ፖለቲካዊ ለውጢ ከተምፅእ ኣይትኽእልን ዝብል እዚ ፖለቲካዊ ባህሊ ማለት ዘርኢ ዲሞክራስን ህዝባዊ ትካላትን እተብቁለሉ ልሙዕ ሓመድ ማለት እዩ ጥዕና ኣብ ዘይብሉ ሓመድ ዘሪእኻ ከተብቁሎ እትኽእል እኽሊ ከምዘየለ ኩሉ ፖለቲካዊ ባህሊ ከይቀየርካ ክመፅእ ዝኽእል ፖለቲካዊ ለውጢ ድማ የለን ፖለቲካዊ ባህሊ ኢሊታት
ማሕበረሰብ ንዓመታት ዝተማሃርዎ ልምዲ ኢሊታትን ፖለቲከኛታትን ንዓመታት ዝተማሃርዎ ልምዲ ሕጂ ኣብ ትግራይ ትካላዊ ኮይኑ እዩ ፖለቲካዊ ባህሊ ማለት እዩ ትካላት ንዓመታት ዘማዕበልኦ ናይ ኣሰራርሓ ልምዲ ሶ ሓቀኛ ለውጢ ንክመፅእ መጀመርያ ናይ ፖለቲካ ባህሊ ለውጢ ምግባር ከድልየና እዩ ካሊእ እንታይ እዩ ብምንዳእ እዩ ዝመፅእ ዝብል ወሳንን ሎመዓልቲ ብሰፊሑ ንክንዘራረበሉ እውን ከም መደብ ሒዝናዮ ዘለና ብመን እዩ ዝመፅእ ሓደ ሰባት ኣብቲ ዝነበረን ዘሎን ስርዓትን ዝነበሩ ፖለቲከኛታትን ወተሃደራዊ መራሕትን ሓቀኛ ፖለቲካዊ ለውጢ ከምፅኡ ይኽእሉ እዮም ኢሎም ይኣምኑ ነዚ ከም ምክንያት ዘቐምጥዎ ድማ ሓደ ፖለቲካዊ ተመክሮን ናይ ምውዳብ ዓቕምን ስለ ዘለዎም ካልኣይ ናይ ዓድን ትካላትን ናይ ምሕደራ ልምዲ ስለ ዘለዎም ኣብ ዓውዲ ፖለቲካ ትግራይ ናይ ኣንበሳ ግደ ዝተፃወቱ ስለ ዝኾኑ ዝብሉን ካልኦትን ከም ምክንያታት ብምቕራብ እቶም ኣብዚ ዘሎን ዝቕፅል ዘሎን ስርዓት ዝነበሩ ፖለቲካውያን ወታደራዊ መራሕቲ ለውጢ ከምፅኡ እዮም ይኽእሉ እዮም ዝብል እምነት ኣለዎ ብዙሕ ሰብ እቲ ሓቂ ግን ፍጹም ካብዚ ዝተፈለየ እዩ ንነዊሕ ዓመታት ብጥዕና ዘይብሉ ፖለቲካዊ ባህሊ ኣብ ስልጣን ዝፀንሑ ፖለቲከኛታት ፍጹም ሓድሽ ፖለቲካዊ ለውጢ ከምፅኡ ኣይኽእሉን እዚ ሓቂ እዚ ብርትዓውነት ደጊፍና ንርአዮ ለምሳሌ ለውጢ ከምፅእሉ ዘይኽእሉ እዞም ናይ ትማሊ ፖለቲከኛታት ለውጢ ከምፅእሉ ዘይኽእሉ ቀዳማይ ብዘለዎም ፖለቲካዊ ባህሊ ክንብል ከለና ሲልካ ኣብ ደስ ዝበለካ እተብርሆን እትጥፍኦን ሽምዓ ኣይኮነን ፖለቲካዊ ባህሊ ሒዝካዮ ንዓመታት ዲኬይድስ እዮም ፀዲሖም ንዓመታት ምስኣቶም ዝተላገበ ልምዲ ኣሎ እቲ ልምዲ እሱ እዮም ሕጂ እውን ኣብዚ መፅኦም ዘራምድዎ ዘለው በቲ ልምዲ ንሱ እዮም ሓድሽ ፖለቲካዊ ባህሊ ፖለቲካዊ ለውጢ ከነምፅኢና ዝብሉ ዘለው ብዘለዎም ፖለቲካዊ ባህሊ መሰረት ሓድሽ ፖለቲካዊ ለውጢ ከምፅኡ ይኽእሉን እቲ ዘለዎም ፖለቲካዊ ባህሊ ሞ ንርአዮ ሕጂ ምጉጅጃልን ምፅልላምን ኣብ ትግራይ ዓብይ ፖለቲካዊ ባህሊ እዩ እዚ ንዓመታት እናተለማመድዎ ዝመፁ ኣብ ናይ ትግራይ ፖለቲካ ድማ ሱር ዝሰደደ ሕማቕ ፖለቲካዊ ባህሊ እዩ ንዓኻ ዝመስሉን ዘየሓቱን ብፖለቲካዊ ኣመኔታ ሎያሊቲ ቤዝ መሰረት መልሚልካ ፖለቲካዊ ፀብለልታ ንምሓዝ ንዝተቃወሙካ ግለሰባት ወይ ድማ ውድባት ኣፀሊምካ ካብ ማሕበረሰብ ምግላል ዝብል ባህሊ እዩ እዚ ባህሊ እቶም ለውጢ ከነምፅኢና ዝብሉ ዘለው ፍንጫላት ድማ ሎሚ እውን ይኽተልዎ ኣለዉ ካሊእ እንታይ እዩ ዘለዎም ባህሊ ኣብ ትካል ዘይኮነ ኣብ ግለሰባት ምትእምማን ተዓብዩ ማሕበረሰብ ዘጥፍእ ዘለዎ ሓደ ፖለቲካል ባህሊ ኣብ ትካል ዘይኮነስ ኣብ ግለሰባት ኢኻ ትተኣማመን ለምሳሌ ኣብ ኢህደግ ኣብ መለስ ዝተንጠልጠለ ነይሩ መለስ ወይ ድማ ህዝቢ ኢትዮጵያ ዘይኮነ ብኢህደግ ዝተኣማመን ነይሩስ ህዝቢ ኢትዮጵያ ብመለስ ዝተኣማመን ነይሩ ሓመድ ይቕለሎ ምስ ተፈለየና ድማ ኢህደግ ደብረ ክረኽ ምባል ጀሚሩ ድሓር ያው ከምቲ ንፈልጦ ኮይኑ ህዝቢ ትግራይ ብ2010 ኣብ ሕወሓት ዘይኮነ ኣብ ደብረ ጽዮን ክንጠልጠል ጀሚሩ ኣብ ትካል ዘይኮነስ ኣብ ግለሰባት ክንጠልጠል ጀሚርና ህዝብታት ካልኦት ክልላት ድማ ኣብቲ ዘይሽዑ ዝተቀየረ ሽዑ ኢህደግ ነይሩ ብልጽግና ይነበረን ኤኒዌይ ኣብቲ ብልጽግና ዘይኮነ ኣብ ዶክተር አብይ ክንጠልጠል ጀሚሩ ተኻሊ ማሕበረሰብ ሕዚ ድማ ደለይቲ ለውጢና ዝብሉ ሰባት ኣብ ጻርቃደን ኣብ ጌታቸው ይንጠልጠሉ ኣለዎ ማለት ኣብ ትካል ይኮንና ንንጠልጠል ዘለና ወይ ድማ ንሕቆፍ ዘለና ኣብ ግለሰባት ተኣማሚና ለውጢ ከነምፅኢና ኢና ንብል ዘለና እዚ ፍጹም ካብ ፖለቲካዊ ሳይንስ ወፃኢ እዩ ዘይኸውን ነገር እዩ እቲ ዘሎ ፖለቲካዊ ልምዲ ከይቀየርና ፍሉይ ፖለቲካዊ ለውጢ ከነምፅእ ኣይንኽእልን ተሳልሳይ ሙስና እዩ ብኮራፕሽን ዝተጠላቀየ ውድብ እዩ TPLF everybody knows ኮራፕሽን ከም ዘይሕጋዊ ምዃን ኣብ ዝተረስዕሉ ግደ ኢና ዘለና ኣብ ትግራይ ሱር ዝሰደደ እዩ ሕጂ እንታይ እዩ ባዕላቶም እውን ኣሚኖም እዮም እንታይ እዩ ናይ ክራይ ሰብሳቢነት ፖለቲካ ተቐይሩ እዩ ናይ ዓድና ፖለቲካ ብጥቕምን ብረብሓን ዝተኣሳሰረ እዩ እስቲል እዚ እውን ኣብዚ ትግበር ኣሎ ኣብቶም ለውጢ ከነምፅኢና ዝብሉ ኣካላት እውን እዚ ባህሪ እዚ ኣሎ ካሊእ ትካላዊ መሳርሒ ፖለቲካ ምግባር ትካላት ፖለቲካዊ መሳርሒ ምግባር ለምሳሌ ሃይማኖታዊ ትካላት ፖለቲካዊ መሳርሒ ምግባር ዝለመዱ እዮም ቶም ፖለቲከኛታት ትካላትና ኩለን ናይ ፖለቲካ መሳርሕታቶም ምግባር ዝለመዱ እዮም በዚ ልምዲ እዚ
مريحنتهم كغيروا زخلون بر ناي بوليتيكا لو تجن كم تقولنا أي خلونهم كالي نقفيتا تقاومو كم تلمت عبد مرأي كم كحدام كم كدع مرأي زبل نجر حجون زم أبز زلون لو تخنا متسينا زبل زلون أبقتمون زبهل زقالو كبت أبتي بيلي في نفلتو زم نبز أبز زم أبز زلون قالو بز بهل زي بز زي تغير حماق بهل زي زنبر بهالي حدش بوليتيكا ولوتي كنا متس أين خلنينا كالي بوليتيكا وزي مسمع أنا بقيتش مغيار زنايت بيلي في بحري نايت ودب بوليتيكا وبهلي بسلامه بزته زفتحته بزخونه عين بوليتيكا وقيتش يبلان كل شيء طورنتي زوما ابز زلون حجي طورنت غوسغاسي كوينو سرحهم زلو مالت الفيدرال منكس عند اوتو بزخه عند طورنت جمر يلوم زغوسغوس زلو زوما ابز زلو سباتي تملو طي خنا مصينا زبل زلو بزته خفتح ايدليون زبهل زي حيزوم ويوم حجون بوليتيكا لو تخنا مصينا زبل زلو خالي سوات كم مسارح بوليتيكا متقام ኢሞራል ጭራሽ ማለት ህይወት ሰባት ከም መሳርሒ ፖለቲካ ምጥቃም በዓለም ትማልታ ይምሎ ንተቃለስት ገሓሕድ ብድቁሶም ጨፍጪፍኖም ሁራ ሰለስተ ረጊጾም ንደቅ ብሄሮም ናይ ብሄር ፖለቲካ እዮም ዘራሙዱ ግን ንደቅ ብሄሮም ንገጋሕት ጨፍጪፎም ሁራ ሰለስተ ረጊጾም በዓለም ሰብሓታዋይን ዝበልዎ ዞም ኣብ ዘለው ድማ ትማሊት TDF ብድሮን ተወቂዑ ኢሎም شمو نايت دي اف شم ناي منجر نعطو إلمس هو سلسة نارجوسينا كم زين عوضنا زجوينا رين سو أتي هو دك سبات من بوليتيكا مسارح خاناي متكام لمدم حزم ويمس أمنا بزول كابز يومينا بوليتيكا ولو تنصب بزلنا مالت سو بزن مخنيات الساتم بوليتيكا ولو تخمسولنا أي خلو ناي مريحنا لو تم كمسولنا زل كالي من واحد مثل تنزفت أورو بالي ننوي عمتات أبسلت أنس أنح بوليتيكينياتات ناتلم عمدو وزموت بوليتيكاوي بهال اللوم إذا دما عبيتي بوليتيكاوي وسانتات وحدات كوينو نايم وسان لمدلوم ساون بزي يوسن والو نتقاومون نقافيتان زيغاتات كم سقات ناي لمد مرأي أبسلت أنس اللوم perception هجنا عايز سلطان زلوم perception حزب التقلقلليو أباتهم كن سلطان التقلقلليو تحساسهم سو بس التحساس بازي يوم فولي بوليتيكا ولو تخنا مصينا زول زلو كاو ناي ربح متسار زلوم يوم افتو دب زلو مدوو نويح وان ابسلطان صانحت تغبر كلخا كابت زلو بوليتيكاوي سيستم مز سرحو ام منغستاو حلافنت مستقمطو سب سلطانات مسب هافتن نغادون مسناي صتا اكالاتن كالوتن سطوم ناي ربح متسار يفطرلوم تنويح عمتات ابسلطان مصنحهم ناي ربح متسار يفطري بعلو سو سلازي حقنيا بوليتيكا ولوطي نزي ناي ربح متأثر سلازبتكو ولو نبتخ انتبالو اتا سيستم يقالسهم يبعلو تتفطيرو زلو سيستم يقالسهم سو لوط خمصول كاي يخلون باعفهم هو لوط خمص الله وقال خبلو خاخوليو بتغبار جن محاو زنورو بوليتيكال ستراكشر قيروم انستيتيوشنات كهانصو جن اي يخلون كاو كينوح من علبات تزابع زحزو استزابع امنت اللوم تايو بعتقاو قالسي زفريو بوليتيكانياتات اتزحلفه تاريخاوي قالسي بعلو حقاونتن قبولنتن يهومي بعلو تقالسي تناي قدل قالسي مالك دحري غيزي كنوح خلو بتحلف تاريخ مغنيات ان حنا خنمرح فولي مسل علنا زبل زتزابع امنت اللوم ابوشتو ان حنا خنمرح اتقالسي تزغبرنا يقالسي فولي سبيشال زخونه رايتس يبنا إذا عنا زبل استزابع امنت اوشتم زحدريهم بود بزد ما يامنو ازي ጠንካራን ዝተዛብዕን እምነቶም ድማ ዜጋታት ብነፃነት ሓሳቦም ክገልጹን ክቃወሙን ከለው ፖለቲካዊ ንሕንሕ ክፈጥሩ ከለው ምርኣይ ንዓቶም እዚ ታይ ዓይነት ቀይድ በተኽ ስድነት እዩ ዝብል ዝፈጥረሉ ሶ እዚ ልምዲ ስለ ዘለዎም ፖለቲካዊ ለውጢ ከምጽልና ኣይኽሉን ካው ለውጥ እንተመጽኡ ኣነ ንስኻትኩም ኮይና ለውጥ ተምጽእ መንእሰይ ትግራይ ለውጥ እንድሕር መጽኡ ጽዕንቶ ፈጠራይነቶም ናይ ምስኣን ስጋት ኣለዎ ጽዕንቶ ፈጠራይነቶም ኣይክስማዕን ማለት ያነ ማዕረና ምክንያቱ ኣብ ሓቀኛ ፖለቲካዊ ለውጢ ማዕረናይ ስልጣን ክፍፍል ኣሎ ፖለቲካዊ ንሕንሕ ኣሎ ካብ ጽዕንቶ ፖለቲከኛታት ነፃ ዝኾነ ህዝባዊ ትካላት ኣለዋ ስለዚህ እዚኣተን ክሪኡ ኣይደልዩን ንሳቶም እዚኣተን ድሕር ተፈጢረን ትካላት ድሕር ተፈጢረን ጽዕንቶ ፈጠራይነትና ክቕንስ እዩ ዝብል ስጋት ኣለዎም
ናይ ጦርነት ስነ ልቦና ኣለዎም እዚ ናይ ጦርነት ስነ ልቦና እዚ ዘላቕ ሰላም ድማ ከምፀልካ ይኽእልን ካልእ እንታይ በመንዳ እዩ ዝመጽእ ዝብል ብመን እዩ ዝመጽእ ሓቀኛ ለውጢ ብሓድሽ ትውልዲ ብዝዕብለልን ብዝምራሕን ፖለቲካ ጥራሕን ይመጽእ ነዚ ሓቂ እዚ ከረጋግጹልና ዝኽእሉ ዝተወሰኑ ጭብጥታት ንርአ ቀዳማይ እቲ ሓድሽ ትውልዲ ነዚ ዘሎ ፖለቲካዊ መሓውር ወይ ድማ ፖለቲካል ስትራክቸር ዝጽየፎን ክቕጽል ዘይደልዩን ምዃኑ ኣብ ፖለቲካ ትግራይ ሓድሽ ፖለቲካዊ መሓውር ናይ ምዝርጋሕ ዕድሉ ዝለዓለ ይገብሮ ሓድሽ ትውልዲ ብሓድሽ ትውልዲ ዝዕብለል ፖለቲካ እንድሕር ሃኒፅና እቲ ዘሎ ዝኣረገ መሓውር ናይ ምፍራስ ዕድሉ ዝለዓለ ይገብሮ ካልኣይ እዚ ሓድሽ ትውልዲ ዋጋ ፖለቲካዊ ውድቀት ብተግባር ካብ ሕሉፍን ካብ ዘሎ ፖለቲካ ትግራይን ስለ ዝተገንዘበን ስለ ዝተምሃረን ናይ ፖለቲካል ፌለሪቲ ክንድምንታይ ዋጋ ከም ዝኽፍል ዝተረድአ ትውልዲ ስለ ዝኾነ ድልዱል ሰረት ሰላም ንኽስርት የኽእሎ እዩ ምክንያቱ ዋጋ ሰላም ስለ ዝፈልጣ ብዙሓት ናይ ስራሕ ዕድል ንኽፈጥር የኽእሎ እዩ ስራሕ ስእነት ስለ ዝፈልጥ ጀነሬሽን እዚ ነፃ ናይ ፍትሒ ትካላት ንኽህነፅ የኽእሎ እዩ ስእነት ፍትሒ ስለ ዝፈልጥ ጀነሬሽን እዚ ብሓፈሻ ውድቀት ፖለቲካ ዝሓለፈን ብውድቀት ፖለቲካ ምክንያት ዋጋ ዝኸፈለን ትውልዲ ከምኡ ዓይነት ናይ ፖለቲካ ውድቀት ዳግም ንኸይፍጠር ናይ ምግባር ዓቕሙ ልዑል ስለ ዝኾነ እዚ ትውልዲ እዩ ለውጢ ከምፅእ ዝኽእል ዝብል ነጥብ ልዕልና ኢና ካልእ ኣብዚ ዘለናሉ ዘመን እዚ ሓድሽ ትውልዲ ንኩሎም ፍልፍላት ሓበሬታ ቴክኖሎጂ ማሕበረሰባዊ ኔትወርክ ንዓለም ለኻዊ ርክባት ብቐረባ ዝተለማመደን ብዝበለፀ ድማ ንኽለማመድ ሽውሃት ዘለዎ ብምዃኑ ሓሳብካ ናይ ምግላፅ ነፃነት ኣብ ትግራይ ክፈጥር ይኽእል እዩ ህዝባዊ ፖለቲካዊ ተሳትፎ ንኽዕንብብ ክገብር ይኽእል እዩ ግልፅነትን ዘመናዊ ቴክኖሎጂ ዝተዓጠቓ ትካላት ኣብ ትግራይ ንኽህልዋና ክገብር ይኽእል እዩ ዝትውልድ እዚ እዚ እቲ ሓሳብ ጠቕላላ ቢልና ክንሪኦ ከለና እቲ ትኽክለኛ ለውጢ ክመፅእ ዝኽእል ብሓድሽ ትውልዲ ብዝዕብለልን ብዝምራሕን ፖለቲካዊ ውዳበ ጥራሕ እዩ ዝብል መደምደምታ ሒዝና ኣለና ኣብዚ ህዝቢ ትግራይ መብዛሕትኡ ህዝብና ዘልዕሎ ሓደ ሕቶ ምልዓል ግን ኣገዳሲ እዩ እሞታይ ንግበር ናይቲ ሕሉፍ ትውልዲ ፖለቲከኛ ባርኾት ዘይብሉ ፖለቲካዊ ውዳበ ከይንገብር ዝፀገመና ነገር ዳ እንታይ እዩ ኣብዚ እንድሕር ተኣማሚና ብዘለዎም ሕማቕ ፖለቲካዊ ባህሊ ምክንያት ሓድሽ ፖለቲካዊ ለውጢ ከምፁ ኣይኽእሉን ዝብል እንድሕር ተኣማሚና እንታይ ዳእሞ ንግበር እዩ እቲ ናይ ሎም መዓልቲ ናይ ዲስከሽንና ዓብይ ነጥቢ ማለት እዩ እንታይ ንግበር እዚ ኦፕን ኢንድና ጌርና እዩ ፅሑፍ ካብኻትኩም ሓሳብ ካብ ገዛ ሓሳብ ጠሚርና ኣብዚ ተራዳዲና ናብ ተግባር ንምስጋር ስለ ዝደለና ማለት እዩ እዚ ይመስል ፅሑፍ يغني لي يغني لنا